ሳሊም፣ ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ሚካኤል ብርሃነ። ኣብ ህድሞና ነባሪት። 2004 ዓመተ ምህረት እዩ። ፍቕረይ ካብ ውቅያኖሱ ብጭልፋ ወሲደ ኣስተማቒረዮ። ጓል ኣብ ዘይብሉ ዓለም ምንባር ማዕረ ክንደይ ክሳራ ናይ ህይወት ምዃኑ ዝመስከርኩሉ ምሸት እዩ ትማሊ ኣጋጢሙኒ። እታ ንኣዋርሕ ቀልበይን ኩለንትናይን ዝወሰደት ጎርዞ ኣማን ብኣማን ናተይ ኮይና። ንኣዋርሕ ዝደኸምክዎን ዝተመነኽዎን ስጋ ደም ናይ ፍቕሪ ብህረፍርፎት ቀሚሰዮ። ካብ ከናፍር ሳሌም ኣናህብ ካብ ዕምበባ ክረኽብዎ ካብ ዝኽእሉ ጽገ ንላዕሊ ረኺበ። እታ ምሸት ፍልይቲ መዓልቲ እያ። ፍቕርና ኣብ ዕምባባ ምብጽሑ ዘበሰረት ኣጋጣሚት። እቲ ብሕጂ ዝተርፍ ናይ ፍረ ጉዳይ እዩ። ንሱ ድማ ድሕሪ ዕምባባ ከም ዝብጻሕ ጥርጥር የብለይን። ምስጋና ይብጽሓዮ ፍቕርን ዝፈጠረ። ምግንፋል ሓሊፍዎም በቲ ዝስምዖም ዝነበረ ስምዒት ክልቲኦም ክምስምስ ይብሉ። ሳሌም ንፈለማ እዋን ብፍቕሪ ዝተረትዓትሉ ኣጋጣሚ እንተነይሩ ምስ ሚናብ እዩ። እቲ ሕፍረት ቀቢሩ ዝግላህ ዝነበረ ከንፈራ ኣብ ውሽጣ ንዝነገሰ ፍቕሪ ብዘይ ሕብእብእ የንጸባርቕ ነበረ። ኣዒንታ ከስለምልሙ እንከለዉ ዝረኣየ ሚናብ እውን ኣብ ልቡ ኩምራ ሓጎስ ክፈጥር የስተውዕል ነይሩ። ብልቢ እየ ዘፍቅረኪ ሳሌም። ኣብ ገጹ ዝተንጸባረቐ ሓጎስ ዝያዳ እናደመቐ ስምዒቱ ገለጸ። እምባሶይራ ሆቴል ነቶም ሓደስቲ ፍቑራት ጥራይ ከተማዕርግ ዝተዳለወት እንክትመስል ጽምውምው ኢላ እያ። ድኻመይ ንኸንቱ ዘይትገብር ጓል ብምርካበይ ዕድለኛ ምዃነይ ዝምስክር እዩ። ሳሌም እቲ ዘረባ ከም ተኽመስምስ ገበራ። ከናፍራ ብምጡን ክትከፍቶም ከም እትደሊ ንምሕባር ግና በጻብዕታ ክትሽፍኖም ተራእየት። ሚናብ ስሩዓት ኣስናና ክርኢ እኳ ይጽበ እንተነበረ፣ እንትርፎ ከም ብልጭታ ሓንሳብ መሲሉ ዝረኣዮ ክምስታ ዳግማይ ዕድል ኣይተኸፍተሉን። ሳሌም ኪንዮ ምኽምስማስ ብኻልእ ስምዒታ ክትገልጽ ትኽእል ኣይትመስልን። ሚናብ ዝተዛረበ እንተተዛረበ ዝሃበቶ ግብረ መልሲ ነበረን። ጽብቕትን ቅብርቲ ስምዒትን በለ ብልቡ ማእለያ ዘይብሉ ኣድናቖት እናለገሰላ። እንኳዕ ናተይ ኮንኪ ኢለ ብልበይ ንፈጣሪ የመስግን ኣለኹ። ኣስናኑ ከፊቱ ስምዒታ ክፍትሽ ጠመታ። ከም ኣመላ ክምስታ ለጊሳ ደነነት። ከም ተፍቅሮ እኳ እንተዘይተጠራጠረ፣ ገለ ዘይምባላ ግና እምነቱ ክረጋገጸሉ ኣይከኣለን። ገለ ዝብላዕ ውሰዲ። ኣሳሳይት መጽያ ኣብ ቅድሚኦም ደው ምስ በለት ዝበሎ እዩ። ማኪያቶ በለት ንዘረባ ሚናብ ብዙሕ ግምት ከይሃበት። እቲ ምእዛዝ ንዓይ ግደፈለይ ብዘምስል ገጽ ድማ ጠመተቶ። ዝብላዕ ዘይትወስዲ? ደገመላ። ክንዲ ሓጎሱ ዝመጽእ ኣይነበረን። ኣብታ ካልኢት እቲኣ ኣይኮነን ዝብላዕን ዝስተን እቲ ዝኸበረ ነገር እኳ ምገበረላ። ተሰኪሙ ዘይከኣሎ ሓጎስ ኣብ ልቡ ዝፈጠረት ሄዋን እያ። ክሳብ ሽዑ ሕልሚ ናብ ጋህዲ ክትቅይር ዝኽእል ሓይሊ ጓል ኣንስተይቲ ትፈጥሮ ኮይኑ ይስምዖ ኣይነበረን። እቲ ህሞት ግን ኣረጋጊጹሉ። ሳሌም ንፍቕሪ ተሰማሚዓ ኣብቲ ዝነበርዎ ስምዒት ብሓባር ክኣትዉ ማዕረ ክንድኡ ቀሊል ዝኸውን ይመስሎ ኣይነበረን። ነቲ ርሑቕ ዝሓሰቦ እሞ ከም ፍጥነት ብርሃን ደበኽ ዝበሎ ኣጋጣሚ ክጽምብል ኩሉ እንተገበረ ዝተሓዘሉ ኣይኮነን። ሰብ ኣብ ስምዒት ሓጎስ እንታይ ዘይገብር? ማኪያቶ ኣዚዘ ኣለኹ በለቶ። ቃናኣ ንእለት ክቕየር ኣስተውዓለ። እቲ ጽቡቕ ሓሳቡ ጠንቂ ዝፈጥር ስለ ዘይመስሎ በቲ ሃንደበታዊ ምቅይያር ስምዒታ ሰንበደ። ደሓን ዲኺ ደኣ? ኣብ ተዘክሮ ዝመጸ ሓደ ሕማቕ ምስሊ ኣብ ኣእምሮኡ ክስእል እናፈተነ ሓተታ። በቲ ናቱ ዘረባ ትኹሪ መሰሎን። ጠባያ ከምኡ ክኸውን ግምት የብሉን። እንታይ ኮይነ ድየ? ቀው ኢላ ጠመተቶ። ክላለያ እንከሎ ተሪኦ ዝነበረት ጽውግታ ኣብ ገጻ ተዓዘበ። ብዙሕ ሕቶ ትፈቱ ኣይኮነትን። ንምስጢራታ ጓሕጒሖም ዘውጹ ሕቶታት ከም ቀተልቲ ሕማም እያ ትሓስቦም። ሃንደበት ተቐይርክኒ ሳሌም? ብስግኣት ጠመታ። ፍቕሮም ከይታተየ ከይጉርበስ ፈርሐ። ተራር ጓል ምዃና ከስተውዕል ኣይተጸገመን። ገጻ ናይ ርህሩሃት ደቂ ኣንስትዮ እዩ ዝመስል። ክትጽወግ እንከላ እንተዘይኮይኑ ድማ ስምዒታ ናይ ተሪር ሰብ ምስሊ የብሉን። ኣይተቐየርኩን፣ ከምኡ እየ። ጠባያ ነጸረት። ቃናኣ ደስ ናይ ዘይበሎ ሰብ ስምዒት ኣንጸባረቐ። ሚናብ ትዋሳእ ዝነበረት እምበር ሓቀኛ ጠባያ ተንጸባርቕ ኮይና ኣይተሰማዓቶን። ብተስፋ እዩ ዝነብር። ግና ተስፍኡ ከይበረኸ፣ "ስተያ ንኺድ" በለቶ ሃንደበት። "እንታይ ኢልኪ?" መልእኽቲ ናይ ዘረባኣ እናሰምዖ ክቕበሎ ኣይደለየን። ኣብቲ ቦታ ካብ ዝኣትዉ ፍርቂ ሰዓት ኣይገበሩን። ፍርቂ ሰዓት ንፍቕሪ ሓጺር እዩ። ከምኡ ስለ ዝኾነ ንውጻእ ምባላ ናይ ጥዕና ኮይኑ ኣይተሰምዖን። "መሲዩ ንዓናይ።" ቦርስኣ ናብ ምጥርናፍ ኣተወት። ተግባራታ "እንተዘይሰሚዕካኒ በይነይ ክወጽእ እየ" ዘስምዖ መልእኽቲ ነበሮ። ሚናብ ድሕሪ ሓበሬታኣ ክሰምዓ ከም ዘለዎ ጥራይ ኣመነ። ትእዛዝ ፍቕሪ ኣኽቢሩ ድማ ካብ እምባሶይራ ሆቴል መሰስ ኢሉ ወጸ። ፍቕሪ ትሕትና እዩ ዝደሊ። "ሄሎ ሳሌም።" ሚናብ ሸቐልቀል ክብል ዝሓደረ ስምዒቱ ከስክን ናብ ኣፍቃሪቱ ቴሌፎን ደወለ። "ኣነ ሚናብ እየ ሳሌም።" ድምጹ ከይጠፍኣ ተቐላጢፉ መንነቱ ሓበራ። "ሚናብ፣ ከመይ?" ዝሑል ከም በረድ ብዘቑርር ግብረ መልሲ ተቐበለቶ። ሚናብ እቲ ክብሎ ዝሓሰበ ክሳብ ዝርስዕ ኮነ። ምንም በደል ከይፈጸመ ከምኡ ዝዓይነቱ ደራዕ ክወርዶ ትጽቢቱ ኣይነበረን። ከይተረድኦ ገለ በደል ፈጺሙ ከይከውን ክዝክር ኣብ ሓሳብ ክሳብ ዝኣቱ ኮነ። "ደሓን ዲኺ ሳሌም?" ኣቀራርባን ግብረ መልሲ ኣፍቃሪቱን ከም ንቡር ብምውሳድ ሕቶኡ ቀጸለ። በቲ ኣብ እምባሶይራ ዘጋጠሞ ድቦላ ምሉእ ለይቲ ኣይደቀሰን። ድሕሪ ነዊሕ ኮለል ዝረኸባ ሳሌም ኣብ ቋሕ ሰም ከይከስራ ፍርሓት ሓዲርዎ እዩ። "ትማሊ ብጽቡቕ ስለ ዘይተፈላለና ደሃይካ ክገብር ኢለ።" "ትማሊ እንታይ ኮይነ ድየ?" ሕቶኣ ተዋስኦ እንተዘይኮይኑ ካልእ መግለጺ ዝወሃቦ ኣይነበረን። "እንታይ መላገጺ ትገብረኒ ኣላ?" ሓረቐ ሚናብ። ንፍቕሪ ከም ዘየመስገኖ ኣብታ ደቂቕ ክረግሞ ተደናደነ። ኣብ እዝና ዕጸዋ ዝብል ሓሳብ ኣብ ኣእምሮኡ መጸ። ግን ኣብ እዝና እንተዓጺዋ ንሳ እውን ኣብ ልባ ከም ትርግጦ ገሚቱ ሓሳቡ ክትግብር ኣይደለየን። "እንድዒ፣ ዝኾረኺ መሲሉኒ ተሻቒለ" በለ ብላዕሊ ምዃና እናገረሞ። ዘረብኡ ኣብ ስክፍታ ሸመሞ። ክብረቱ ይሸይጥ ዝነበረ እምበር ካብ ልቢ ዘፍቀረ ኮይኑ ኣይተሰምዖን። ምፍቃር ክብረትካ ምሻጥ ድዩ? ከም ሕቶ ብኣእምሮኡ መጸ። ሳሌም ብዓውታ ሰሓቐት። ከምኡ ኢላ ክትስሕቕ ሰሚዕዋ ስለ ዘይፈልጥ ተዳህለ። ካብተን ዘይስሕቓ ጎራዙ ምዃና እዩ ዝኣምን። ኣብ ቴሌፎን ግና ተቐይራቶ። ኣብ ተዋስኦ ዘሎ ፍቕሪ ገጢምዎ ከይከውን ክሳብ ምጥርጣር በጺሑ። "በዚ ዘይጠቅም?" መሊሳ ሰሓቐት። ኣብ መንጎ ምእማንን ምጥርጣርን ዝነበረ ሚናብ ስለ ዝመለሰትሉ ደሓን ምዃና እናሓሰበ ተሰናበታ። ልቡ ግና ኣይኣመነትን። ዘፍቀረ ንልቢ እምበር ንልሳን ዝኣምን መዓስ ኮይኑ? "ኣንታ እንታይ ኢኻ ትብል ዘለኻ?" መሓሪ በቲ ዓርኩ ዘዕልሎ ከይተገረመ ኣይተረፈን። "ኣሻብክን መጻእክን መርዓት፣ ኣሻብክን ተቐልቀልክን ብቕርዓት ጌርኩሞ ዶ ሓቀይ?" ቀው ኢሉ ጠመቶ። "ገና ከምቲ ግቡእ እኮ ዓሚቕ ፍቕሪ ዘይጀመርኩም።" "እንታይ እሞ ክገብር ኢልካኒ?" ሚናብ ኣብ ሓሳብ ኣተወ። ኣዝየ ከም ዘፍቀርኩዋ ፈሊጣ ክትምዝምዘኒ ተበጊሳ ከይትህሉ እኳ ኣጠራጢሩኒ። ኣዒንቱ በጻብዕቱ ደረዘ። ስልክኪ ኢልዎ ነበረ። ደሓን፣ በለ ኣቃሊሉ እናረኣዮ። ዝድሕንን ዘይድሕንን ናብ ማይ ጸሎት ይኸይድ እንድዩ። ይቐጽል ኣይቐጽል ትም ኢልካ ጥራይ ኣዙራ። ኣብ ፍቕሪ ትጭክን ጓል የላን። ሚናብ ኣዒንቱ ኣፍጢጡ ጠመቶ። ናይ ዓርኩ ዘረባ ቃሕ ኣይበሎን። ዓርኩ ማዕረ ክንደይ ንሳሌም ከም ዘፍቀራ ከይገምገመ ይዛረብ ነይሩ። ኣታ መሓሪ፣ እንታይ ኢኻ ትዛረብ ዘለኻ? ገጹ ጸዊጉ ጠመቶ። ዋዛ ዝዛረብ ዝነበረ ኮይኑ ተሰምዖ። ናይ ውሽጠይ ስምዒት ዘይፈለጥካዮ ዲኻ ኾንካ? መልሲ ተጸበየ። መሓሪ ግና እንትርፎ ብትዕዝብቲ ምጥማት ዝሃቦ መልሲ ኣይነበሮን። ዓርኩ ኣብ ዓሚቕ ፍቕሪ ከም ዘይኣተወ እውን በቲ ኣብ ገጹ ዝሪኦ ዝነበረ ስምዒት እዩ ዘረጋግጽ ነይሩ። ሚናብ ሕዝንዝን ዝበለ ገጽ ወኒኑ ነበረ። እዛ ወዲ ደኣ ኣብ ባሕሪ ፍቕሪ እንድያ ጥሒላ፣ ሓሰበ ብልቡ። ከም ዘይትግደሰላ ኾንካ ክትቀርባ ኣለካ። ናይ ዓርኩ ስምዒት ድሕሪ ምንባብ ናብ ምልጋስ ምኽሪ ኣተወ። ንስኻ ጥራይ ዘይኮንካ ንሳ እውን ንፍቕርኹም ክትሕልዎ ክትክእል ኣለዋ። ፍቕሪ ሓደ ሰብ ጥራይ ማይ ኣስትይዋ ትጸድቕ ተኽሊ ገረብ ኣይኮነትን። ኣብዚ ሕጂ ሰዓት ኣነ እየ ከተፍቅረኒ ዝልምና ዘለኹ። ለማን ድማ ኣብ ዝኾነ ይኹን እዋን ክዕበ ኣይክእልን እዩ። እንታይ መጺእካ ኢኻ ለማኒ ዝኾንካ? መሓሪ ሕርቃን ተሰምዖ። ፍቕሪ ብዓይኒ ልመና ትሪኦ እንተለኻ ይርዳእኻ ዝብላ ኣዋልድ እየን ኣብ ከባቢኻ ክዓስላ። ምኽንያቱ ደንጊጽካ ዝትኮብ ስምዒት ፍቕሪ የለን። ኣንታ እንታይ ደኣለይ ክገብር? ከይጀመርና ከይከስራ እኮ ብስግኣት ወዲቐ። ሃንደበት ናብ ነብሪ ዝቐይራ ምኽንያት ኣይተረድኣንን። ከእምና ከመይ ድየ ሃሊኸ? ንሱ እባ ዘክሮ። ክንፈላለ ፈጺመ ኣይደልን እየ። ውይ! በለ መሓሪ ስለ ዝገረሞ ርእሱ ሒዙ። ነዛ ሞት ዝነገሰላ ዓለም ሞት ዝጽውዕ ደንጋጺ ፈጺሙ ኣየድልያን እዩ። እንታይ ማለትካ እዩ? ዘላግጸሉ ዝነበረ ኮይኑ ተሰሚዕዎ ግርጭ ኢሉ ሓተተ። ምፍልላይ ባዕሉ ከይመጸካ ስለምንታይ ትጽውዖ ኣለኻ? ነዛ ጓል ከም ተራ ሰብ ርኢኻ ኣፍቅራ። ስግኣታት እናሓሰብካ ትጓዓዝ እንተኾንካ ኩሉ ጽላሎት ናይ ሰይጣን እዩ ክመስለካ። እቲ ክትቆጻጸሮ ትኽእል ጥራይ ተቖጻጸር። እቲ ዘይትኽእሎ ግና ከም ክመጽእ ዝኽእል ዘይተርፍ ነገር ሕሰቦ። ሚናብ ናይ ዓርኩ ምኽሪ ሓቅነት ከም ዘለዎ ተገንዚቡ፣ ብኸመይ ከም ዝጥቀመሉ ኣብ ሓሳብ ኣትዩ ከሰላስል ጀመረ። 26 ሓምለ 2004። ሚናብ ኣብታ ወትሩ ዕለታዊ ፍጻሜታት ዝሕዘላ መዝገቡ ንሳሌም ኣመልኪቱ ከምዚ ዝስዕብ ኢሉ ኣሎ። ህይወት ኣብ መንጎ ክልተ ተጻረርቲ እትቕመጥ ህያብ ምዃና ብዝያዳ ዝርዳእካ ናይ ፍጻሜታት ውረድ ደይብ ምስ ዘጋጥመካ እዩ። ምስ ሳሌም ዝተመነኽዎ ፍቕሪ ከም ገነት ኣበር ኣልቦ ክኸውን እምበር፣ ብርቱዓት ኣኻልብ ዝተኣስርዎ ፍቕሪ ክኸውን ኣይነበረን። ሳሌም ሕራይ ምስ በለትኒ፣ ሓጎሰይ ከምቲ ወትሩ መሊኡ ዘይጎድል ዒላ ኮይኑ ዝቕጽል እዩ ዝመስለኒ ነይሩ። ድሕሪ ሕራይ ሓጎስን ምስምማዕን እምበር፣ ኣብ ፍቕሪ ምጉርፋጥን ሕርቃንን ክህሉ መን ይምነዮ? ግና ከምኡስ ኣይኮነን። ናይ ነብሪ ልቢ ወኒኑ ዘፍቅር ሰብ ሓንሳእ እንተሓሪቑ ብኸመይ መንገዲ ናብ ልቡ ክትመልሶ ትኽእል? እዚዩ ኣብቲ ምስ ሳሌም ዝጀመርክዎ ፍቕሪ ኣጋጢሙኒ ዘሎ። ህይወት ከም ትምኒታትና ይትረፍ ናብኡ ገጻ እውን ትቐርብ ኣይኮነትን። ብዝኾነ ምስ ሳሌም ዝሓዘኒ ፍቕሪ ኣብ ቁም ነገር ከብጽሖ ዝከኣለኒ ክገብር እየ። መስዋእቲ ኣይኮነን ንፍቕሪ ንኻልእ እኳ ይኽፈል እዩ።